ዳግም ልደት ትግራይ ቅድሚ 5 ዓመት ዝነበረ ልምዓት 4 ዕፅቢ ሓዱሽ ታሪክ። ሰላም ደቂ ዓደይ ደቂ ሓንቲ ማዕፀን ትግራይ ዝኾንኩም ኣብ ውሽጢ ትግራይን ከባቢኣን ትርከቡ ከምኡውን ካብ ትግራይ ውጭ ዘለኹም ዓድኹም ዝናፍቐኩም ከማየ ዝናፍቐኩም ብተወሳኺ እውን ፈተውቲ ትግራይ ከመይ ኣለኹም? ደሓን ዲኹም? ኣነ ደሓን እየ እግዚአብሔር ይመስገን። ንስኹም እውን ጥዕናኹም ሰላም ንክትኮነለይ ብምምናይ ሓደ ኣስቸኳይ ናብ ኩሉ ህዝቢ ከፅሐለይ ዝደልዮ መልእኽቲ ያው ናይ ኩላህና ጉዳይ እዩ። ናይቲ ሓደ ሸንኳይ ናይ ትግራዋይ ናይ መላእ ዓለም ዘሎ ህዝቢ ሒዘ መፅአ ዘለኹ እና ናኦም ሼር ወይ ከዓ ብምክፋል ሙሉእ ደገፍኩም ከም ዘይፍለየን ብምእማን እዩ። እስኪ ትግራይ ከመይ ነይራ ቅድሚ 2013 ካብ 2013 እንታይ ዓይነት ኩነታት ኢና ኣተኣናጊዳ ንውን ኣተኣናጊድና ካብ 2016 ይመስለኒ ካብ ዕለት 17 መስከረም ክሳብ ወርሒ ጥቅምቲ ዝነበረ ኩነታት ከመይ እዩ ነይሩ? ይቅርታ ቁስልና ንምቕስቀስ ኣይኮንኩን ኣነ ናይ ፖለቲካ ድምፂ ምስማዕ ካብ ዘቋርፅ ያው 1 ዓመት ገይረሎ ንስኹም እውን ያው ከም ዝሕብረኩም ንኽተቋርፁ ግን ኣቋሪፅካ ከዓ መቸም ተመፅኡ ገርጢጡ ምንም ዝሕባእ ነገር የብሉን። ቦታ ሓደ ሰብ ይድውል ቦታ ሓደ መሓዙት ይድውል በቃ ተሰምዖ መሕዘኒ ዜና እንተመፅኡ ግዴታ እዩ ኣይሰምዕን ኢልካስ ምንም ተምልጠሉ ነገር የለና። ያው ብቤተሰብ ደው ኢሎም ብመሓዙተይ ያው ምስተደጋገመ እስኪ ንእሽተይ ሓደ ሰብ ክልተ ሰብ እኳን ንእሽተይ ብዝብል እየ ነዚ የዘጋጀው እየና ኣቶም ሰባት ዋ ሕዚ እንታይ እዩ ክድግም እታ 5 ደቃ ዘሰወታ ዶ ህይወታ እታ 2 ክሳብ 3 ደቃ ዘሰወታ ዶ እቲ ዝቐረየ ወዳ ጓላ እቲ ሓደ ውላዳ ዘሰወት ካልኣይ ወዳ ጓላ እቲ ኣካሉ ዝጎደለ ሰውእ ተጋዳላይ ህይወቱ ኣሕዋተይ ኣንቱም ኣብ ፖለቲካ ማሕደርቲ ዘለኹም ሰባት ልቦና ይሃብኩም ኣረ ይሃቦም ኢልና ንጸሊ ንሕና እውን ሕሊናና ነጽሪ ካብዚ ሓለፈ ጎደለ ንምሃብ ንምሕፃር ዝኣክል ተጋሩ ጀጋኑ ኢና እወ ጀጋኑ ብትኽክል ጀጋኑ ግን ከ ጅግንነት ብጠመንጃ ኣሕዋትና ወለድና ህፃውንቲ ገዳማትና ናይ ሃይማኖት ኣቦታትና ስኢንና ሕዚ ግን ጅግንነት መንእሰይ ትርጉሙ ንቐይሮ ጅግንነት ማለት ብጠመንጃ ዘይኮነ ሓሳብካ ኣፈላላይካን ብምርድዳእ ምፍታሕ እዩ። ጅግንነት ማለት ኣብ ኩናት ምስዓር ጥራይ ኣይኮነን እቲ ናይ ሓቂ ጅግንነት ብፅና ሰላም ምፍጣር እዩ። ሰላም ዝዘርአ ፍረ ጽድቂ ይዓጽድ ኢሉ መጽሓፍ ቅዱስ ከም ዝምሃረና ስለዚ ጅግንነት ብዙ እዩ ጅግንነት ዝበሃል እስኪ ኣይግበሮም ግን ኩናት ተኻይዱ ሕመራ ሙሉእ ይቆፃፀር ንበሉ ግን ድሕሪ ክንደይ ደም መፍሳሲ ኣይኮነን ብብዙሕ ቁፅሪ ሰብ ሓደ ክልተ ንምንታይ ስማሓሲስ ደማ ትፈስ ኣረ ሰላም ናይ ሕሸና ከመይ ጌርና ኢና ልብና ነፅርዮ እርግጥ ከቢድ እዩ ከምዚ ክብል ከለኹ ብዙሕ ገፍዓውና ዘግናኝ ኩነታት ስለ ዘተኣናገድና ከቢድ እዩ ግን እቲ ሓደን ዝበለፀን ዝሓሸን መማረፂና ሰላም ምዃን ብመጀመርያ ሰብ ሓይሊ የብሉን ሓይሊ ካብ እግዚአብሔር እዩ ስለዚ ምልክታና ናብ ድንግል ማርያም ናብ እግዚአብሔር ኣብ ወልድ መንፈስ ቅዱስ ኢየሱስ ክርስቶስ ብምፅላይ ዘረኝነት መንፈስ ነጥፍእ ዘረኝነት ማለት ብደውየ ስጋና መንፈስ ምትሓዝ ማለት እዩ ዘረኝነት ማለት ሰብ ዝሰርሕ መካፈፈሊ ፈጣሪ ግን ካብ ሓደ ደም ይፈጢርና ናይ ትግራይ ቃንዛ ናይ ኢትዮጵያ ቃንዛ እዩ ምክንያቱ ሓደ ኣካል ኢና ናይ መጽሓፍ ቅዱስ እሲ ምክንያት ንምፍጣር እሲ ኣፈ ታሪክ ኣይንጎር ፈቲና ፀሊእና መጽሓፍ ቅዱስ ኦረዲ እዚ ዓለም ዝሕልፍ ይነብር እምበር ምንም ቃል እግዚአብሔር ኣይቕየር ካብ ኣዳምን
ሔዋንን ኢና ተፈጢርና ኩላህና እሽም ኳ ኢትዮጵያ ዘለና ቁጥራት ተማሳሳሊ ቋንቋና ባህልና ነገር ንፋለጥ ብደንቢ ምስቲ ዓለም ሙሉእ ዘለውን ክንፈቱ ክንጸልእ ሓደ ካብ ኣዳምን ሔዋን ዝተፈጠራ ሰባት ኢና ስለዚ ንትግራይ ዶ ካሊእ ዶ ምክፍፋልሲ እዚ ዘረኝነት ማለት ስኢልካ ናብ ልምዓት ዝወስድ ዓይንኻ ብጸሊም ደመና ምሽፋን ማለት እምበር ዘረኝነት ስኢሉ ካብ ሰብ ካብ ናይ ድሕረት ተሓሳስባና ዝተበገሰ ናይ ሞኝነት በቃ ናይ ሞኝነት መንፈስ ማለት እዩ በቃ ሕዚ ብዙሕ ኣሕዋትና ገዳማት ኣብ ጸበላት ቃንዛ ስጋት ተታሒዞም ኣብ በረኻ ዝንከራተቱ ኣለዉ እዚኦም ግን ደውየ ስጋ እዮም ተታሒዞም እኒአው የኳ ደኣስ ደስ ይበልኩም ኣብ ጸበላትና ገዳማት ዘለኹም ኣሕዋት ሕዚ እኳ ያው ቃንዛ ስጋ እንትበዝሐኩም ግን ኩሉ ነገር ንጽብቕኩም እዩ ምክንያቱ ዓለም ብደውየ ዘረኝነት ሓጢኣታት ትተራመሱ ዘሎ ንስኹም ግን ንሓረድ እግዚኣብሔር ብምባል ኢኹም ዘለኹ ከምኡውን ሓደ መዓልቲ ኣሎ ትድሕኑ ናብ ጉዳይና ክንምለስ ከለና ዘረኝነት ማለት ዓይንና ኣብርሂና ናብ ጉዕዞ ልምዓት ንዘይምኻድ ብጸሊም ደመና ምሽፋን ማለት እዩ ስለዚ ካብ ዘረኝነት መንፈስ ከመይ ንምውፃእ ናብ እግዚኣብሔር ናይ እግዚኣብሔር ሰብ ቅዱስ ዳዊት ከም ዝበሎ መንፈስ ርትዐ ሓድስ ውስተ ከርሲ ኣቤቱ ንጹህ ልቢ ፍጠር ሊተ ንጹህ ልቢ ፍጠረልና ኢልና ናብ እግዚኣብሔር ምልክታና ንኣውጅ በቃ ካብ ውሽጣዊ ሰላም ብምምፃእ ውሽጣዊ ሰላምና ከመይ እዩ ዝመፅእ መጀመርያ ንባዕልትና ነተዓረቕ ተዋና ዓብይ ሽግር ዘሎ ንባዕልና ይተዓረቕና በቃ ውሽጥና ሰላም የለን ውሽጥና በቃ እንድዒ ብምንታይ ቃላት ኣውፅኦም ዝናገሩኩም ቃላት እውን የብሉ ብጣዕሚ ኣብ ውሽጥና ሰላም ስለዘየለ እዩ ምስ ኩሉ ኣብ ውሽጥና ሰላም ዘየለ ምስ ወለድና ምስ ሓፍትና ምስ ወለድና ምስ በዓልቲ ገዛና ምስ በዓል ገዛና ስምምዕ ኣይበፅእ ጭራሽ መጀመርያ ውሽጥና ሰላም ነገር ባዕልና ንባዕልና ንተዓርፍ ካብኡ ድሕሪት ሰላም ምስ ደቅና ምስ ቤተሰብና ምስ ማሕበረሰብና ምስ ከባቢና ጣብያ እንዳለ ሰላም ይኸውን መጀመርያ ግን ሰላም ካብ ውሽጣዊ ሰላም ዝነቐለ ክመፅእ እኒአዎ ጥራሕ መንግስቲ ጥራሕ ኣይነውድቐሉ ማለት መጀመርያ በዓልትና ንሕና ሰላም እንተኮይንና መንግስቲ ናብ ዝበፅሕ የብሉ ምክንያቱ ህዝቢ ሃገር ማለት ህዝቢ እምበር መንግስቲ ይኹን መንግስቲ ሓደ ማሓዳር እምበር ምንም ህዝቢ ሰላም እንተኮይኑ ምንም ናብ ዝበፅሕ የብሉ ስለዚ ጅግንነት ብጠመንጃ ንዝብሉ እውን ብምግዛት ማለት ግን ምስኦም ጦርነት ምፍጣር ይኾነ ብምምካር ዓድና ናብ ልምዓት ትክክለኛ መንነታ ነትሕዛ ንብዓት ኣዶ ትግራይ ይቁም ደም ምፍሳስ ይቁም ጠበንጃ ይደርበ ክሳድ ምናን ይኣክል ክሳብ መዓዘ ስደት ምፍንቃል ጥሜት የብቅዕ ሓዘን ናብ ደስታ ጥሜት ናብ ልምዓት ይለወጥ ኣሕዋተይ ኣብ ትግራይ ዘለኹም ኣእምሮና ከመይ ተባላሽኹም ዘሎ ክነግረኩም ይኽእል ካብ ናተይ ክጅምረልኩም ቅድሚ 2 ዓመት ኣብ ትግራይ ነይረ ካብኡ ከለኹ ኖርማል ሰብ ዘለኹ ይመስለኒ ነይሩ ኣብ ኣዲስ ኣበባ ምስ መጻኹ ግን ብጣዕሚ እየ ሓዚና ክንደየናይ ተባላሽኹም ዝነበረ ኣእምሮና ማለት በቲ ዝሕለፍናዮ ዘተኣናበርናዮ ነገራት ብጣዕሚ ክንደየናይ ተጎዲእና ከም ዝኾኑ እዚ ምርዳእ ዝጅምር ኩሉ ዳርጋ ኣብ ዝቐረባ ዋርሒ ዳርጋ ዓመትን ፍርቅን በቃ ምንም ካብ ርእሰይ ክወፅለይ ኣይከኣለን ነይሩ እና ከባቢያዊ ተፅዕኖ ብጣዕሚ እዩ ጎዲእና ዘሎ ብጣዕሚ መንእሰይ ዓይንና እንቁሒና ንኸይንሓስብ ሸምቂቑ ብጣዕሚ በቲ ዘሕለፍናዮ ዘተኣናገርናዮ ዝረኣናዮ ዝሰማዕናዮ ኩሉ ነገራት ብጣዕሚ ኢና ተጎዲእና ዘለና እና በቃ ዝሕዝን ነገር እሲ 5 ዓመት ልዕሊኡ ዩኒቨርሲቲ ተማሂርና ረኣይ ሕልሚ እቅድ ዕላማ ዘይብልና ዘይተማሃሩ ሰባት ኣብዚ ዌብሳይት ከሽከርክሩ ከሎ ብጣዕሚ እዩ ዘሕዝን ኧረ ንንቃሕ ደቅኒ ኢደ ኢድካ ኢልና ትግራይ ቅድሚ 5 ዓመት ዝነበረ ማንነታ
4 ዕፅፊ ከምኡ ዘይኮነስ 4 ዕፅፊ ነማዕበሉ ያው እዚ ኣብ መጨረሻ እዚ ቻነል እዚ መልእኽቲ እዚ ንምሕላፍ ኣይከፈትኩን ነይረ ንኻሊእ መኽረታት ንመንፈሳዊ ነገራት ያው ታሪኻት ናይ ገዳማት ገለ ንምምሕልላፍ እዩ ነይሩ ዕላምኡ ግን ስኡሉ በቃ ብጣዕሚ ውሽጠይ ስለተጎዳእኹ እዩ ማለት ዓድና ማዕዘይና ንኸድ ማዕዘይና ወለድና ማዕዘይና ቤተሰብና ንረኽበሉ ኣንብለሉ ሳቱ ብጣዕሚ ስለሕዘን ዘነና ኣብዚ ምዝግጃዋትና ያው ንስኹም ኣሕዋተይ ሼር ላይክ ሰብስክራይብ ብምባል ንኸተተሓዋወሩኒ ኣብ መጨረሻ ዝብለኩም ሓሳብ እዚ እዩ ያው በዚ መሰረት እውን እዚ ሓድሽ ቻነል እዚ እውን ተሓዋዊርኩም ኩላና እንትዕቢናዮ ኦንላይን ዝስርሑ ብዙሓት ስራሕቲ እኒአው ኣብ ገዛና ኢንተርኔት ብቻ ተጠቒምና ኣብ ገዛና ኮይንና ክንሰርሐሉ ንኽእል ብዙሓት ናይ ኦንላይን ስራሕቲ ተሓጋገዘሉ ዩቲዩብ ቻነል እዩና በዚ ኣጋጣሚ ያው ሼር ሰብስክራይብ ካብኡ ልዕሊ ኩሉ ከዓኒ ኮመንት ጻሕፉ ያው በዚ እንዳወልኩ ንትግራይና ሰላም ንኢትዮጵያ ከምኡውን ንመላእ ህዝቢ ዓለም ሰላም ይግበረና ቻው ኣብ ካሊእ ቪድዮ ክሳብ ንራኸብ ብሰላም ጽንሑ ለይዞም ኣሕዋተይ